الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. الرحيق المختوم። ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑላማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶምን። ቦታን ባህርን ቀቢላታት ኣዕራብ። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. እቶም ዝተረፉ ድማ ራሕሪሖሞም ተመርቀፉ። ንሱ ግና ሞት ንህይወት ክሳብ እትሓልፍ ኣብ ፈረሱ ተወጢሑ ንናይ ፍጻሜ ሰዓት ተጻበየ። ጽዋዕ ውርደቱ ኸኣ ብኽልተ ጀጋኑ መንእሰያት ደቂ መዲና ቀመሱ። ዓብዱራሕማን ቢን ጽዋ ንኣማውታ ኣቡ ጃሂል ኣመልኪቱ ክትረኽ ከምዚ ይብል፣ ኣብ ማእኸል ጽዑቕ ኲናት እንከለና፣ ክልተ ተመኩሮ ዘይነበሮም ንኣሽቱ መንእሰያት ብየማንን ጸጋምን ነበሩ። ሓደ ካብቶም መንእሰያት እቲ ካልኣዩ ከይሰምዖ እናተቓለሰ፣ "ኣየናይ እዩ ኣቡ ጃሂል ኣርእየኒ?" በለ። ኣነ ኸኣ፣ "እንታይ ደሊኻዮ?" ክብል ሃቀንኡ እንታይ ምዃኑ ሓተትኩ። ብወገኑ፣ ሓዲኦም ክሳብ ዝቕተል ምስኡ ክገጥም ልዑል ሃንቀውታ ከም ዘለዎ ገለጸለይ። ብትብዓቱ ኣዝየ ተደነቕኩ። ንጸጋማይ ቁሊሕ እንተበልኩ፣ እቲ ካልኣዩ ብተመሳሳሊ ቃናን መንፈስን ኣቡ ጃሂል ክገጥም ከም ዝደለይ ነገረኒ። ደሓር ንኣቡ ጃሂል ምስ ረኣኽዎ፣ "እቲ ትሕተተሉ ዘለኹም ሰብ እነሆኩም፣ እቲ እዩ" በልክዎም። ክልቲኦም ናብቲ ንሱ ዝነበሮ ቦታ እናጎየዩ ብምኻድ፣ ብኣስፍያቶም ብሓባር ብምጥቃዕ ቀተልዎ። ብድሕርዚ እቶም መንእሰያት ናብ ነቢ መሓመድ ሰለላሁ ዐለይሂ ወሰለም ብምኻድ፣ "ኣነ እየ ቀቲለዮ፣ ኣነ እባ ቀቲለዮ" ብምባል ተኸራኸሩ። ነቢ መሓመድ ሰለላሁ ዐለይሂ ወሰለም፣ "ሴፋትኩም ደሪስኩሞ ዶ?" ክብል ሓተቶም። ንሶም ድማ "ኣይፋሉን" በሉ። ሽዑ ክልቲኦም ሴፋቶም መርመሩ። ክልቲኦም ብሓባር ከም ዝቐተልዎ ኣረጋገጹሉ። ካብኡ ንኣቡ ጃሂል ዝቐተለ መንእሰይ እቲ ሓደ ማለት ዑምዚ ቢን ዓፍራ ኣብ ካልእ ግጥሚ ናይቲ ኲናት ስለ ዝተሰውአ፣ እቲ ካብ ኣቡ ጃሂል ዝተሰልበ ሰለባ ንሙዓዝ ቢን ዓምር ቢን ኣልሙጃሕ ተዋህበ። ኲናት ምስ ተዛዘመ፣ ነቢ መሓመድ ሰለላሁ ዐለይሂ ወሰለም መፈጸምታ ናይቲ ዕሉል ተጻይ እስላም ዝነበረ ኣቡ ጃሂል ከም ዝኾነ ንምፍላጥ፣ ኣቡ ጃሂል ኣብታ መወዳእታ እንታይ ከም ዝገበረ መን ከይዱ የጥልል ክብል ሓተተ። ብርክት ዝበሉ ሰባት ከኣ ከናድይዎ ናብቲ ዓውዲ ኲናት ተመልሱ። ትንፋሱ ከይሓለፈት ኣብ ኣፋፌት ሞት ኣብ ምድሪ ተሰጢሑ እንቃዕ እንቃዕ እናስተንፈሰ ዓብዱላሂ ቢን መስዑድ ረኸቦ። ዓብዱላሂ ብቁጥዐ ክሳዱ ብምርጋጽ፣ "ኣንታ ተጻይ እስላም፣ ኣንታ ተጻይ ኣላህ፣ ኣላህ ማዕረ ክንደይ ከም ዘዋረደካ በዒንትኻ ዶ ርኢኻዮ?" በሎ። ኣቡ ጃህል ብናይ ወትሩ ንቑጽንኡ፣ "ብኸመይ ዝወርደኒ ኣይተዋረድኩን፣ ኣነ እኳ ልዕሊ እቲ ብገዛእ ህዝቡ ኣብ ዓውዲ ኲናት ዝተቐትለ ሰብ ኣይኮንኩን" በለ። ቀጺሉ ድማ ኣብዚ ኲናት መን ተዓዊቱ ክብል ሓተተ። ኢብን መስዑድ፣ "ኣላህን መልእኽተኛኡን ተዓዊቶም" በሎ። ኣቡ ጃህል ብዝሓቐረ ልቢ፣ "ኣንታ ጓሳ፣ ኣሸጋሪ መንገዲ ተኸቲልካ" በሎ። ኢብን መስዑድ ኣብ ማካ ጓሳ ኮይኑ ይሰርሕ ምንባሩ ይዝከር። ኢብን መስዑድ ልዕሊ እዚ ክጻወሮ ስለ ዘይከኣለ፣ ብበሊሕ ሴፍ ክሳዱ ጎመዶ። ንርእሱ ሒዙ ኸኣ ናብ መልእኽተኛ ኣላህ ሰለላሁ ዐለይሂ ወሰለም ከደ። ነቢ መሓመድ ነቲ ኩነታት ምስ ረኣየ ሰለስተ ግዜ፣ "ኣላህ፣ ኣላህ ኣለዚ ላ ኢላሃ ኢላ ሁወ፣ በቲ ብኣላህ እቲ ብዘይክኡ ኣምልኾት ዝግብኦ ኣምላኽ ዘየልቦ ጎይታ" ብምባል ምስጋንኡ ከብጽሕ ጀመረ። ቀጺሉ ድማ፣ "ኣላህ ዓቢ እዩ፣ ምስጋና ንኣላህ ይኹን፣ ነቲ ቃሉ ዝፈጸመ፣ ንባርያኡ መሓመድ ዝደገፈን ንጭፍራ ኣህዛብ በይኑ ዝሰዓረን" በለ እሞ፣ ቅርብ ኢሉ ነቲ ሬሳ ረኣዮ። ቀጺሉ፣ "እዚ ፈርዖን ናይ ህዝቢ እዩ" በለ። ኣብቲ ኲናት ካብ ዝተንጸባረቐ ኣብነታዊ ጽንዓትን ተወፋይነትን፣ ኢብን ኢስሓቅ ንኢብን ዓባስ ብምጥቃስ ኣብ ዘመሓላለፎ ጸብጻብ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ንብጾቱ ከምዚ ክብል መኾሮም፣ ክልተ ሰባት ካብ በኒ ሃሽምን ካልኦት ብዘይ ፍታዎም ምስ ጣዖታውያን ሓቢሮም ንኲናት ወሪዶም ምህላዎም ፈሊጠ ኣለኹ። ንሳቶም ኣብ ዓውዲ ኲናት ምሳና ክገጥሙ ድልየት የብሎም። ስለዚ ዝኾነ ሰብ በኒ ሃሽም እንተረኺብኩም ኣይትቕተልዎ። ንኣቡል በክተር ቢን ሃሽም ዝረኸቦ ሰብ ኣይቕተሎ። ንኣቡል ዓባስ ቢን ዓብዱል ሙጣሊብ ዝረኸበ ሰብ ኣይቕተሎ። ምኽንያቱ ብፍታው ዘይኮነስ ብምስግዳድ እዩ ናብ ኲናት መጺኡ ዘሎ ብምባል ምስኣቶም ዝተራኸበ ሰብ ክማርኾም ደኣ እምበር ክቐትሎም ከም ዘይብሉ ሓበሮም። ኣብዚ ግዜ እዚ ኣቡ ሕዝፊህ ቢን ዑትቢ ከምዚ ብምባል ሃንደበታዊ ርእይቶ ኣስምዐ። ኣንጻር እምነትና ምስ ዝተላዓሉ ኣቦታትና፣ ደቅና፣ ኣሕዋትና፣ ደቂ ዓድና እናገጠምና ንኣልዓባስ ክነናሕስየሉ፣ ወላሂ ኣነ እንተረኺበዮ ብሴፈይ ከጥቅዖ እየ። እዚ ዘረባ እዚ ናብ ነቢ መሓመድ ሰለላሁ ዐለይሂ ወሰለም በጽሐ። ነቢ መሓመድ ሰለላሁ ዐለይሂ ወሰለም ንዑመር ቢን ኣልኸጣብ ከምዚ በሎ፣ ኦ ኣቦ ሓፍሳ፣ ወጅሂ ሓወቦ መልእኽተኛ ኣላህ ብሴፍ ክጥቃዕሲ ግቡእ እዩ? ዑመር ነዚ ምስ ሰምዐ ኣዝዩ ስለ ተቖጥዐ ንኣቡ ሕዝፈይ ክቐትሎ ደለየ። ይኹን ደኣ እምበር ኣቡ ሕዝፈይ በቲ ከየስተውዓለ ዘምለቖ ዘረባ ኣዝዩ ተጣዕሰ፣ ብኸቢድ ስግኣት ተዋሕጠ ኸኣ። መስዋእቲ ጥራሕ እዩ ካብ በደለይ ናጻ ዘውጸኒ እናበለ ይዛረብ ነበረ። ከም ትምኒቱ ሸሃዳ ስዉእ ኮይኑ ድማ ኣብ መዓልቲ ማህማ ሞተ። ኣቡልበክተር ቢን ሃሽም ሓደ ካብቶም ነቢ መሓመድ ሰለላሁ ዐለይሂ ወሰለም ክማረኹ እምበር ከይቅተሉ ዝኣዘዞም ሰባት እዩ። ንሱ ዋላ እኳ ኢስላም እንተዘይተቐበለ፣ ነቢ መሓመድ ሰለላሁ ዐለይሂ ወሰለም ኣብ ማካ ኣብ ዝነበረሉ እዋን፣ ቁረሻውያን ኣንጻር ነቢ መሓመድ ሰለላሁ ዐለይሂ ወሰለም ዝፍጽምዎ ዝነበሩ በደላት ንኸቋርጹ ዓቕሙ ዝፈቐዶ ጻዕሪ ይገብር ነበረ። ብውልቁ ኣብ ልዕሊ ነቢ መሓመድ ሰለላሁ ዐለይሂ ወሰለም ዝኾነ ጉድኣት ከም ዘየውረደ፣ ሕማቕ ከም ዘይተዛረበን እውን ይጥቀስ። እቲ ንመልእኽተኛ ኣላህ ሰለላሁ ዐለይሂ ወሰለም ቤተሰቡን ክጎድእ ተባሂሉ ኣንጻር ቤኒ ሃሽምን በኑ ዓብዱልሙጣሊብ ዝተነብረ እገዳ ንኽለዓል እውን ሰሪሑ እዩ። እዚ ኮይኑ ከበቅዕ ግን ወቐሳ ቁረሻውያን ፈሪሁ ኣብ ኲናት በድር ተሳተፈ። ኣብ ማእኸል እቲ ግጥም ድማ ምስ ኣልሙጀዘር ቢን ዘይድ ዝተባህለ ኣባል ሰራዊት ሙስሊሚን ተራኸበ። ኣቡልበክተር ምስ ካልኣዩ ብምዃን እዩ ኣንጻር ሙስሊሚን ዝዋጋእ ነይሩ። ኣልሙጀዘር፣ ዎ ኣቡልበክተር፣ ንዓኻ ከይንቐትለካ መልእኽተኛ ኣላህ ኣዚዙና እዩ በለ። ንሱ ድማ ነዚ ብጻየይከ ክብል ሓተቶ። ኣልሙጀዘር፣ ኣይፋሉን፣ ንዕኦም እሞ ግደፍዎ ስለ ዘይተባሃልና ብፍጹም ኣይንገድፎን ኢና ኢሉ መለሰሉ። በዚ ድማ ኣቡልበክተር ምስ ብጻዩ ክሳዕ ዝመውት ክዋጋእ ስለ ዝወሰነ ምስ ኣልሙጀዘር ገጢሙ ተቐትለ። ኣብ ዘበነ ጃሂልያ ዓብዱርሕማን ቢን ጸዋፍ ኡሚ ቢን ከሊፋን ጥቡቕ ዕርክነት ነበሮም። ኲናት በድር ምስ ተዛዘመ ዓብዱርሕማን ንኡምያ ወዱን ኣብ ማእከል እቶም ምሩኻት ረኣዮም። ዓብዱርሕማን ኡምያን ኣብ ከተማ መካን መዲናን ነብሶም ንብረቶም ኣብ ምውሓስ ነንሕድሕዶም ክደጋገፉ ዝተጻሓፍዎ ውዕል ነበሮም። ስለ ዝኾነ ሰባት ኣብ ዝደቀሱሉ ሰዓት ዓብዱርሕማን ነቲ መሪኽዎ ዝነበረ ሰለቦ ኲናት ድርዒ ደርብዩ ንኡምያ ወዱ ሒዝዎ ወጸ። ይኹን እምበር ሒዝዎ እናኸደ እንከሎ ሙኣዚን መልእኽተኛ ኣላህ ዝነበረ ቢላል ረኣዮ። ብቕጽበት ድማ እቲ ኡምያ ኣብ ልዕሊ ዘውረዶ ከቢድ ስቅያት ተቐጀሎ። ቢላል ኣብ ልዕሊ ኡምያ ሕንኡ ክፈዲ ምዃኑ ብቑጥዐ መሓለ። ዓብዱርሕማን ነቲ ኩነታት ንምዝሓል ዝከኣሎ እኳ እንተጸዓረ ክዕወት ግን ኣይከኣለን። ቢላል፣ ኦ ደገፍቲ ኣላህ ኣንሳራውያን፣ እቲ ርእሲ ከሓድያን ዝኾነ ኡምያ ቢን ከሊፋ እንሆ ብምባል ብዓውታ ጨርሐ። ኣብዚ ግዜ እዚ ሙስሊሚን ብኹሉ መኣዝን ውሒዞሞ ብኣስፍያቶም ንወዲ ኡምያ ኣጥቅዕዎ። እቲ ብስቅያት ሙስሊሚን ዝፍሳህ ዝነበረ ኡምያ ወዱ ክጥቃዕ ምስ ረኣየ ብኣውያት ወጨጨ። ኣብዚ ግዜ እዚ ዓብዱርሕማን ካብዚ ንላዕሊ ዝገብረልካ የብለይን፣ ኪድ ነብስኻ ኣውጽእ፣ ህደም በሎ። እንተኾነ ነብሱ ዘውጸሉ ግዜ ኣይነበሮን። ኣስያፍያት ሓያል ሙስሊሚን ኣብ ኣካላቱ ዓለቡ። ካብኣቶም ግፍዐኛታት ብጾቱ ኸኣ ኣብ ምድሪ ተሰጢሑ ሞተ። ዓብዱርሕማን ዋላ እኳ ነቲ ምስኡ ዝኣተዎ ቃል ክፍጽሞ እንተፈተነ፣ ክሰልጦ ግን ኣይከኣለን። ቢላል ለውሃት ኣላህ ደኣ ይስፈኖ እምበር፣ ብሓደ ወገን ካብ ሰላባይ ሓሪሙኒ፣ ብሞት ምሩኸተይ ከኣ ተሃስየ ምባሉ ድማ ይጥቀስ። ኲናት በድር ኣብ መንጎ ሓይልታት ሰናይ እከይ ዝተገብረ ግጥም እዩ። ንጹር መርገጺ ዝሓዘ ኣማኒ ንሓደ ነገር ብኽልተ መስፈሪታት ክልክዖ ኣይክእልን። ከምኡ ስለ ዝኾነ፣ ዑመር ቢን ኣልኸጣብ ነቲ ኣብ መስርዕ እከይ ተሰሊፉ ዝረኸቦ ኣኩ ኣልዓስ ቢን ሃሽም ቢን ኣልሙርቀሂ ከናሕስየሉ ዘይከኣል። ኣልዓስ ዕጫ ካልኦት ሙሽሪኪን በጺሕዎ ብዑመር ተቐትለ። ኣቡበከር ድማ ምስቲ ሙሽሪኪን ብምውጋእ ኣንጻር ሙስሊሚን ዝዋጋእ ዝነበረ ወዱ ተራኸበ። ኣይነ ማሊ ያ ከቢስ፣ ሃብተይ ኣበይ ኣሎ ኣንታ ከይሲ ውላድ በሎ። ዓብዱርሕማን ወዱ ኸኣ ሃብቱ ኣብ ንፋስ ከም ዝተዘርወ ብመልክዕ ግጥሚ ገይሩ ኣባጨወ። ኲናት ምስ ተዛዘመ፣ ሙስሊሚን ተቓለስቲ ንገለ ሙሽሪኪን ይማርኽዎም ነበሩ። እዚ ክኸውን ከሎ፣ ነቢ መሓመድ ሰለላሁ ዐለይሂ ወሰለም ኣብ መእዘዚ ንቑጥኡ ብምዃን ይዕዘቦም ነበረ። ነቢ ነቲ ኣብ ኣፍ ደገ ደው ኢሉ ዝከታተል ዝነበረ መራሒ ጋንታ ሓለዋ ነቢ ሰዓድ ቢን ሙዓዝ ጠመቶ። ሰዓድ ጸላእቲ ከም ምርኮት ክተሓዙ ክርኢ ባህ ከም ዘይብሎ እውን ኣስተውዓለ። ኦ ሰዓድ፣ ተግባራቶም ደስ ዘይበለካ ትመስል በሎ። ኣብዚ ሙስሊሚን ኣንጻር ሓይልታት ሙሽሪኪን ዝተጓናጸፍዎ ፈላሚ ዓወት፣ ነቶም ብጃህራን ፈከራን ምድረ ሰማይ ዘጸልምቱ ጸላእቶም ክማርኽዎም ዘይኮነስ ክወግእዎም ጥራሕ ከም ዝብርሆ ሰዓት ጠቐሰ። ኣብ ኲናት በድር ካብ ዝተፈላለዩ ሓያለ ተኣምራታት ሓደ እቲ ምስ ዑኽሻ ቢን ሚሕሰን ኣልኣሲድ ዝተተሓሓዘ ፍጻሜ ክርሳዕ ኣይክእልን። ንሱ ኣብ ማእከል እቲ ኲናት እንከሎ ሴፉ ተሰብረት እሞ ናብ ነቢ መሓመድ ሰለላሁ ዐለይሂ ወሰለም መጺኡ ሓበረ። ነቢ መሓመድ ሰለላሁ ዐለይሂ ወሰለም ከኣ፣ "ቃትል ቢሃዛ ያ ቡካሽ፣ እንካ ቡካሽ፣ በዚ ጌርካ ተዋጋእ" ብምባል ስላዕ ጉንዲ ሃቦ። ዑካሽ ነታ ስላዕ ተቐቢሉ ብኢዱ ነዝነዞ። ብቕጽበት ድማ ናብ መስመስ ዝብል ጻዕዳ ዝሓጺን ዱልዱል ሴፍ ተቐየረ። ክሳዕ ብመስዋእቲ ዝፍለዮ ዕለት ከኣ ምስኡ ሒዝዋ ኣብ ዝተፈላለየ ግጥማት ይሳተፍ ነበረ። ኲናት ተዛዚሙ፣ ሰባት ናብ ቦታኦም ኣብ ዝምለሱሉ ዝነበሩ እዋን፣ መስዑድ ቢን ዑመይር ኣልዓብሪ ነቲ ምስ ጣኦታውያን ወጊኑ ዝተዋግኦም ሓዉ ረኣዮ። ኣብታ ሰዓት እቲኣ ሓደ ኣንሳራዊ መንእሰይ ንኣእዳዉ ይሞቕሖ ነበረ። መስዑድ፣ "ኣይተፍኩሰሉ፣ ቀው ኣቢልካ እሰሮ። ኣዲኡ ጽልቂ ከፊላ ከተድሕኖ እትኽእል ርኽስቲ በዓልቲ ጸጋ እያ" በሎ። ሽዑ ኣቡ ዓዚዝ፣ ማለት ነቲ ተማሪኹ ዝነበረ ሓዉ መስዑድ፣ "ከምኡ ኢልካ ተላብዎ ድያ ዒላትካ?" እናበለ ከድሕኖ ብስድራ ቤታዊ ዝምድንኦም ለመኖ። መስዑድ ግን ካብቲ ናይ ስጋ ሓዉ ንላዕሊ እቲ ብኣላህ ዝኣመነ ኣንሳራዊ ዝያዳ ከም ዝቐርቦ ነጊሩ ሓዲግዎ ኸደ። ነቢ መሓመድ ሰለላሁ ዐለይሂ ወሰለም ሬሳታት ሙሽሪኪን ኣብ ሓደ ጋእሲ ክቕበር ምስ ኣዘዘ፣ ኣቡ ዘሒፋ ቢን ዑትቢ ነቲ ኣንጻር ሙስሊሚን እናተቓለሰ ዝተቐትለ ኣቦኡ ብቓዝነት ተዓዘቡ። ነቢ መሓመድ ሰለላሁ ዐለይሂ ወሰለም ንስምዒቱ ስለ ዘስተውዓሉ፣ ንኣቡ ሕዝቢ በቲ ኩነታት ተወከሶ። ንሱ ኸኣ ኣቦኡ ምስ ተግባራቱ ዝመጣጠን ዓስቢ ምርካቡ ንእሽተ ጥርጣረ ከም ዘይብሉ ገለጸ። እቲ ኣመና ዘሕዝኖ፣ ከም ትምኒቱ ኣቦኡ ናብ ኢስላም ዘይምእታዉ ምዃኑ ሓበረ። ነቢ መሓመድ ሰለላሁ ዐለይሂ ወሰለም ብጽንዓቱ ኣሞገሱ። ዘጸናንዖ ቃላት ከኣ ኣብ እዝኑ ሕሽኽ በሎ። ጸብጻባት ኲናት። ቁረይሽ ዘይከም ትምክሕቶምን ትጽቢቶም ኣብ ኲናት በድር ዘሕፍር ስዕረት ከም ዘጋጠሞም ኣቐዲሙ ተገሊጹ እዩ። ብኣንጻሩ ንሙስሊሚን እቲ ኲናት ኣንጸባራቒ ፈላሚ ዓወት ዝተረኽበሉ ኣጋጣሚ እዩ። ኣብዚ ኲናት እዚ ብወገን ሙስሊሚን 14 ሰባት ጥራሕ ተሰውኡ። ካብኣቶም እቶም ሽዱሽተ ሙህጅሪን ስደተኛታት ክኾኑ ከለዉ፣ እቶም ሸሞንተ ኸኣ ኣንሳራውያን እዮም። ኣብ ልዕሊ ሙሽሪኪን ዝወረደ ኩሉ መዳያዊ ክሳራታት ግና ሰፍ ዘይብል እዩ። 70 ሰባት ክቕተሉ እንከለዉ፣ ክንድኦም ዝኾኑ ድማ ተማረኹ። ከምኒ ኣቡ ጃሂል ዝኣመሰሉ ዕሉላት ጸላእቲ ኢስላም ሓዊስካ ሓያለ ስሙያት ሰባት ዝና ሹመኛታት መካ ኣብቲ ኲናት ሃለቑ። ኣብ መበል ሳልሳይ መዓልቲ ነቢ መሓመድ ሰለላሁ ዐለይሂ ወሰለም ነቶም ኣብቲ ኲናት ዝሃለቑ ጸላእቲ ክዕዘብ ናብቲ ዓውደ ኲናት ከደ። ከምዚ ድማ በለ፣ "ንነቢኹም ከመይ ዝበልኩም እኩያት ቀቢላ ነበርኩም። ንስኻትኩም ሓሳዊ ጌርኩምኒ፣ ካልኦት ግና ኣሚኖምኒ። ንስኻትኩም ገፊዕኩምኒ፣ ካልኦት ግና ደጊፎምኒ። ንስኻትኩም ኣባሪርኩምኒ፣ ካልኦት ግና የዕቒቦምኒ።" ብድሕርዚ ኣብ ጎዳጉዲ በድር ክቕበሩ ኣዘዘ። ኣቡ ጠላሕ ኣብ ዘመሓላለፎ ሓዲስ ድማ፣ ነቢ መሓመድ ሰለላሁ ዐለይሂ ወሰለም ልዕሊ እቶም ኣብ ሓደ ዒላ ዝተደርበዩ 24 ሾማምንቲ ቁረይሽ ደው በለ እሞ፣ "ወእከለ፣ ወእከለ፣ ወእከለ፣ ወእከለ" እናበለ ብኣስማቶም፣ ኣስማት ኣቦታቶም ብምጽዋዕ፣ "ንኣላህን መልእኽተኛኡን እንተትእዘዙ ዶ ኣይምሓሸኩምን ነይሩ? በሉ፣ ንሕናስ መብጽዓ ጎይታና ሓቂ ኮይኑ ረኺብናዮ ኣለና። መብጽዓ እቲ እትኣምሉ ጎይታኹም ከ ሓቂ ኮይኑ ዶ ጸኒሑኩም?" ዑመር ቢን ኣልኸጣብ ንዘረባ ነቢ መሓመድ ሰለላሁ ዐለይሂ ወሰለም ምስ ሰምዐ፣ "ኦ መልእኽተኛ ኣላህ ሰለላሁ ዐለይሂ ወሰለም፣ ንምንታይ ደኣ ምስ ሩሕ ዘይብሉ ኣካላት ሬሳታት ትዛረብ ኣለኻ?" ክብል ሓተቶ። ነቢ መሓመድ ሰለላሁ ዐለይሂ ወሰለም ድማ፣ "በቲ ሩሕ መሓመድ ኣብ ኢዱ ዝሓዘ ኣላህ እምሕለልካ፣ ነዚ ኣነ ዝብሎ ዘለኹ ካብቲ ንሳቶም ዝሰምዕዎ ንላዕሊ ንስኻትኩም ክትሰምዕዎ ኣይትኽእሉን ኢኹም።" ከተማ ማካ፣ ወረ ስዕረት ቁረይሽ ይበጽሕ። ማካውያን ኣማልኽቲ ጣኦት መቕጻዕቶምን ከቢድ ስዕረቶምን ምስ ገሰሙ፣ ብራዕዲ ተመሊኦም ስንጭሮታትን ኩርባታትን እናሰንጠቑ ህድማ ተተሓዙ። ውህደቶም ሕንፍሽፍሽ ስለ ዝኣተዎ ኣተሃዳድምኦም እግረይ ኣውጽእኒ ዝዓይነቱ ነበረ። ብጃህራን ፈከራን መሬት ከም ዘየጸልመቱ፣ ሕጂ ብሕፍረት ዝኣክል ካብ ኣዒንቲ ህዝቦም ዝኽወለሉ መሕብኢ ጠፍኦ። እብን ኢስሓቅ ከም ዝተረኾ፣ መርድእ ስዕረቶም ፈለማ ብሓይሰሞን ቢን ዓብዱላሂ ኣልኩዝዒ ተነግሮ። ንሱ ቀዲሙ ናብ መካ ምስ በጽሐ፣ "እንታይ ወረ ትህበና?" በልዎ። ንሱ ድማ፣ "ዑትባ ተቐቲሉ፣ ሻባ ተቐቲሉ፣ ኣቡል ሓኪም፣ ኣቡ ጃሂል ተቐቲሉ፣ ኡምህያ ተቐቲሉ" እናበለ ኣስማት ናይቶም ህቡባት ሸማምንቶም ዘርዘረሎም። እቲ ወረ ክወሓጠሎም ስለ ዘይከኣለ፣ ብጥዕና ነጋሪ መርድኦም ሓይሰመን ተጠራጠሩ። ኣእምሮኡ ብምስዓት ዓቢዱ ከይህሉ እውን ሰግኡ። ይኹን ደኣ እምበር ነዊሕ ከይጸንሐ እቲ ሓቂ ስለ ዝበርሀሎም፣ ከተማ መካ ክእመን ዘይክእል ዘስደምም ሓዘን ተዋሕጠ። ኣቡ ለሃብ ሓወቦ ነቢ መሓመድ ሰለላሁ ዐለይሂ ወሰለም እዩ። ካብቶም ቀንዲ ጸላእቲ ነቢ መሓመድ ነበረ። ንሱ ብኹቱር ፍርሒ ዝኾነ ምኽንያት ኣሳቢቡ ንዕኡ ዝውክል ሰብ ብምልኣኽ እምበር፣ ብኣካል ኣብቲ ኲናት ኣይተሳተፈን። ወረ ናይቲ ኲናት ክሰምዕ ብዓቕሊ ጽበት ዘው ክብል ድሕሪ ምጽናሕ፣ ተጨሪሑ ኣብ ዝነበረ ኣእማን ረፈጥ ኢሉ ኮፍ በለ። ኣብ ዙርያኡ ዝነበሩ ሰባት ከኣ፣ "ኣብቲ ኲናት ዝወዓለ ኣቡ ሶፍያን ቢን ኣልሓሪስ እንሆ ይመጽእ ኣሎ" እናበሉ ዓው ዓው በሉ። ኣቡ ለሃብ ናብኡ ክመጽእ ጸውዖ እሞ፣ ብዛዕባ እቲ ኩነታት ሓተቶ። ኣቡ ሱፍያን ውዕሎ ናይቲ ኲናት ብዝርዝር ገለጸሉ። ቁረይሽ ግዳይ መዓት ቅትለት፣ ህድማ፣ ዘሕፍር ስዕረትን ከም ዝኾነ ጠቐሰሉ። ኣብቲ ኲናት ፍልይ ዝበለ ተኣምራታዊ ክስተት ከም ዝተራእየ ሪኦም ዘይፈልጡ ግርማ ዝመልኦም ፈረስተኛታት ኣብቲ ኲናት ከም ዝተሳተፉ እውን ዘከረ። ኣብዚ ግዜ እዚ ሓደ ኢስላም ምቕባሉ ኣብ ውሽጢ ክሕባእ ዝጸንሐ ኣቡ ረፋዕ ዝተባህለ መንእሰይ ስምዒቱ ምቁጽጻር ስለ ዝሰኣነ፣ "ወላሂ ንሳቶም መላእኽቲ እዮም" በለ። ሕርቃኑ ዘውጸሉ ግዳይ ከናዲ ዝጸንሐ ኣቡ ለሃብ፣ ሙስሊምን ብመላእኽቲ ተሓጊዞም ዝብል ቃል ምስ ሰምዐ ስምዒቱ ክገትእ ኣይከኣለን። ከም መርኣያ ጽለቱ ንኣቡ ረፋዕ ብምሉእ ሓይሉ ተሳህሎ። ኣብቲ ቦታ ዝነበረት ኣባላት ስድራ ቤት ነቢ ዝኾነት ኡምል ፈድል በቲ ጭካነ ዝመልኦ ተግባራት ኣቡ ለሃብ ስለ ዝተቖጥዐት ስላዕ ኣልዒላ ርእሱ ወቕዐቶ። በቲ ማህረምትን መንቃዕትን ርእሲ ኣጋጠሞ፣ ብኸቢድ እውን ቆሰለ። ብድሕሪኡ ነዊሕ ኣይጸንሐን። ድሕሪ ሸውዓተ መዓልታት ብሳዕቤን ናይቲ ኣብ ርእሱ ዝተፈጥረ ቁስሊ ሞተ። ንሰለስተ መዓልታት ከይተቐብረ ድሕሪ ምጽናሕ፣ ኣብ መወዳእታ ደቁ ሕሜት ሰባት ጸሊኦም ቀበርዎ። ካብቲ ዘእተውዎ ጉድጓድ ርሕቕ ኢሎም ድማ ሓመድን እምንን ወርወሩሉ። እቲ ስዕረት ኣብ ልዕሊ ማካውያን ዝፈጠሮ ሕንከት፣ ጓሂ፣ መዋዳድርቲ ነበሮ። ዳርጋ ኣብ ነፍሲ ወከፍ ቤት ንዝተቐትሉን ዝተማረኹን ወገናቶም ብምዝካር ድምጾም ሓቢኦም ዘይቆዘሙ ኣይነበረን። ብርእሰ ምትሓት ሕነ ናይ ምፍዳይ ስምዒታትን ከኣ ተቓጸሉ። ሙስሊሚን ከይሕጎሱ ዝብል ምኽንያት ግና ዋይ ዋይታ፣ ለቕሶን ኣውያትን ከይገብሩ ብጽኑዕ ኣገዱ። መዲና ብስራት ዓወት ትቕበል። ነቢ መሓመድ ሰለላሁ ዐለይሂ ወሰለም ንዓብዱላህ ቢን ረባሕን ዘይድ ቢን ሓራሰን፣ ኣላህ ይርድየሎም፣ ብስራት ዓወቶም ከበስሩ ናብ ሙስሊሚን መዲና ለኣኽዎ። መዲና ሕብረ ብሄራዊ ቃውማ ዝተፈላለየ ስነ ሓሳባትን ዘለዎም ኣህዛብ ስለ ዝቕመጥዋ፣ መልሰ ግብረታቶም ብምንጹር ዝተፈላለየ ነበረ። ወረኛታት ኣይሁድ ኣምሰሉታትን ነቲ ባዶሽ ወረታት ንምንዛሕ ነቢ መሓመድ ሰለላሁ ዐለይሂ ወሰለም ተቐቲሉ እዩ ክሳዕ ምባል በጽሑ። ዘይድ ቢን ሓሪስ ኣብ ኣልቃስዋ ገመል ነቢ ተወጢሑ ክመጽእ ምስ ረኣይዎ፣ ሓደ ካብቶም ኣምሰሉታት ከምዚ በለ፣ "መሓመድ ተቐቲሉ እዩ። እዚ እኳ እቲ እንፈልጦ ገመሉ እያ። ዘይድ ድማ ብራዕዲ ዝኣክል ዝዛረቦ ኣይፈልጥን እዩ ዘሎ" ክብል ተሰምዐ። እቶም ኣበሰርቲ ግና ናብ ማእኸልቲ ህዝቢ ብምእታው ሓቀኛን ጽሩይን ሓበሬታታትን ቀለብዎ። ብመሰረት ዘይብሉ በረራ ወረታት ተሻቒሎም ዝጸንሑ ሙስሊሚን ነታ ብቐጥታ ካብ ዓውዲ ኲናት ዝበጽሖም ብስራት ዓወት ምስ ሰምዑ ብልዑል ድምጺ "ኣላሁ ኣክበር፣ ኣላህ ዓቢ እዩ" እናበሉ ምስጋንኦምን ውዳሴኦምን ኣብጽሑ። ዓበይቲ ዓዲ መዲና ነቲ ዓወት ተጓናጺፉ ዝምለስ ዝነበረ ነቢ መሓመድ ሰለላሁ ዐለይሂ ወሰለም ንምቕባል ናብቲ ናብ በድር ዝወስድ መንገዲ ኣምርሑ። ኡሳማ ቢን ዘይድ ነቲ ብስራት ዓወት ዝሰምዐሉ ሃዋህው ክትርኽ እንከሎ ከምዚ ይብል፣ እቲ ብስራት ንሩቕያ ጓል መልእኽተኛ ኣላህ ሰለላሁ ዐለይሂ ወሰለም ሓመድ ድሕሪ ምልባስና በጻሕና። ንሳ ሰበይቱ ንዑስማን ቢን ዓፋን ነበረት። ሩቕያ ብጽኑዕ ሓሚማ ስለ ዝነበረት፣ ነቢ መሓመድ ሰለላሁ ዐለይሂ ወሰለም ንዑስማን ኡሳማ ቢን ዘይድ ኣብ መዲና ክጸንሑ ኣዚዞምዎም ምንባሮም ይዝከር። ንምርኮ ኲናት ብዝምልከት ዝተፈጥረ ክርክር፣ ንምምርቓሕ ሰለባታት ኲናት ዝምልከት ፍርዲ ኣቐዲሙ ስለ ዘይተደንገገ፣ ሙስሊሚን ካብ ዓውደ ኲናት በድር ቅድሚ ምምላሶም ብዛዕባኡ ክርክራት ተላዕለ። እቲ ክርክራት እናዓበየ ምስ መጸ ድማ፣ ነቢ መሓመድ ሰለላሁ ዐለይሂ ወሰለም ዋሕይ ክሳዕ ዝመጾ ንዕኡ ዝኸውን መፍትሒ ምንዳይ ንግዜኡ ኣወንዘፎ። ዑብድ ቢን ኣስሚት ኣብ ዝተረኾ ሓዲስ ከምዚ ይብል፣ ምስ መልእኽተኛ ኣላህ ሰለላሁ ዐለይሂ ወሰለም ወፊርና፣ ኣነ ኸኣ ብኣካል ኣብቲ ኲናት በድር ምስኡ ተሳተፍኩ። እቲ ኲናት ተጀሚሩ፣ ልዑል ኣላህ ንጸላእቲ ስዒሮም። ኣብቲ ኲናት ሙስሊሚን ዝተፈላለዩ እጃማት ነበሮም። ገሊኦም ኣሰር ኣሰሩ እናሰዓቡ ንጸላኢ ይቐትሉን የባርሩን። ገሊኦም ኣብ መዓስከር ጸላኢ ብምእታው ንብረቱን ኣጽዋራቱን ይሰልቡ። ገሊኦም ድማ ኣብ ልዕሊ መልእኽተኛ ኣላህ ሰለላሁ ዐለይሂ ወሰለም ሃንደበታዊ መጥቃዕቲ ከይፍጸም ኣብ ሓለዋ ተወፊሮም ነበሩ። ምድሪ ጸልሚቱ፣ ሙስሊሚን ኣብ ሓደ ቦታ ምስ ተኣኻኸቡ፣ እቶም ነቲ ምርኮ ዝእክቡ፣ "ንሕና ስለ ዝኣከብናዮ ንዓና ጥራሕ እዩ ዝምልከት" በሉ። እቶም ምስ ጸላኢ ዝተጋጠሙ ድማ፣ "ንስኹም ልዕሌና ሓለፋ የብልኩምን፣ ምስ ጸላኢ ገጢምና ዝሰዓርናዮ ንሕና ኢና" በሉ። እቶም ኣብ ሓለዋ ነቢ ተዋፊሮም ዝወዓሉ ድማ፣ "ንሕና እውን ንነቢ ጸላኢ ከየጥቅዖ ስለ ዝሰጋእና ጥራሕ ኢና ድሕሪት ተሪፍና" ብምባል ተኻራኸሩ። ኣብዚ ግዜ እዚ ኣላህ ነዛ ኣያ እዚኣ ኣውረደ። يسألونك عن الأنفال، قل الأنفال لله والرسول، فاتقوا الله وأصلحوا ذات بينكم، وأطيعوا الله ورسوله إن كنتم مؤمنين. ኦ መሓመድ፣ ብዛዕባ ምርኮታት ኲናት ይሓቱኻ። ምቅራሕ እቲ ምርኮታት ንኣላህን መልእኽተኛኡን እዩ ዝምልከት። ክንዲ ዝኾነ ንኣላህ ፍርሁ፣ ኣብ መንጎኹም ዘሎ ኩነታት ድማ ኣተዓራርዩ። ምእመናን እንተኾንኩም ንኣላህን መልእኽተኛኡን መሓመድ ተማእዘዙ በለ። ሱረቱል ኣንፋል። ስለዚ እዛ ኣያ እዚኣ ምስ ወረደት መልእኽተኛ ኣላህ ሰለላሁ ዐለይሂ ወሰለም ነቲ ሰለባ ምርኮ ኲናት ኣብ መንጎ ሙስሊሚን ኣመቓርሖ። ሰራዊት ሙስሊሚን ናብ መዲና ክምለሱ ይንቀሳቐሱ። ድሕሪ ኲናት በድር ንሰለስተ መዓልታት ኣብቲ ቦታ ድሕሪ ምጽናሕ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ሰራዊቱ ሒዙ ናብ መዲና ነቐለ። ነቶም ካብቲ ሰራዊት ጣዖታውያን ዝተማረኹ ምሩኻት ሒዙ ክኸይድ ድማ ንዓብዱላህ ቢን ከዓብ መደቦ። ነቢ መሓመድ ሰለላሁ ዐለይሂ ወሰለም ብመሰረት ኢስላማዊ ስርዓት ሓደ ሕምሲት ኣልኹሙስ ናይቲ ኣብቲ ኲናት ዝተሰልበ ምርኮ ድሕሪ ምውሳድ፣ እቲ ዝተረፈ ነቶም ተቓለስቲ ብማዕረ ከፋፈሎ። ነቢ መሓመድ ሰለላሁ ዐለይሂ ወሰለም ኣስፈራ ኣብ ዝተባህለ ቦታ ምስ በጽሐ፣ ኣንደር ቢን ኣልሓሪስ ብሴፍ ክቕጻዕ ኣዘዘ። ኣንደር ሓደ ካብቶም ዕሉላት ጸላኢ ኢስላምን ሙስሊሚን ዝነበረ ኮይኑ፣ ከበድቲ ገበናት ዝገበረን ሰንደቕ ጣዖታውያን ሒዙ ናብ ኲናት ዝወፈረን። ዓሊ ቢን ኣቡ ጣሊብ ድማ ነቲ ትእዛዝ ፈጸሞ። ጉዕዞኦም ብምቕጻል፣ ዒርቅ ዙብያ ኣብ ዝተባህለ ቦታ ኣብ ዝበጽሑሉ ግዜ፣ ነቢ መሓመድ ሰለላሁ ዐለይሂ ወሰለም ዑቕባ ቢን ኣቡ ሙዒጥ ክስየፍ ኣዘዘ። ዑቕባ እቲ ጽዩፍ እኩይ ተግባራት ከመይ ከመይ ዝነበረ ኣብ ቦትኡ ተጠቒሱ እዩ። ንምዝኽኻር ግና ዑቕባ እቲ ነቢ መሓመድ ሰለላሁ ዐለይሂ ወሰለም ንስግደት ብግንባሩ ምስ ተደፍአ መድሓንቲ እንስሳ ኣብ ርእሱ ዝገበረ ሰብ እዩ። ሓደ መዓልቲ እውን ኣቡበከር መጺኡ እንተዘይገላግሎ ብኽዳኑ ንኽሳድ ነቢ ዓትዒቱ ክቖትሎ ዝፈተነ ርኹስ ሰብ እዩ። ናይ ሞት መቕጻዕቲ ክውሰደሉ ምስ ተወሰነ፣ "ደቀይ እሞ መን ከዕብየለይ እዩ?" በለ። "ሓዊ" ክብል ነቢ መሓመድ ሰለላሁ ዐለይሂ ወሰለም መለሰሉ። ዓሊ ቢን ሰቢት ኣልነስሪ ድማ ሰየፎ። ዓሊ ቢን ኣቡ ጣሊብ እዩ ሰይፍዎ ዝብሉ እውን ኣለዉ። እዞም ብምስርጣይ ሙስሊሚን ዝፍለጡ ክልተ ዕሉላት ጸላእቲ ኢስላም ከም ታራ ምሩኻት ኲናት ክውሰዱ ዝኽእሉ ኣይኮኑን። ምኽንያቱ ንሳቶም ኣብ እዋን ኲናት ንቡር ኩነታት ከበድቲ ገበናት ዝፈጸሙ ገበነኛታት እዮም። ምእንቲ እዚ እዩ ናይ ሞት መቕጻዕቲ ዝተዋህቦ። ድሙቕ ኣቀባብላ ህዝቢ መዲና። ሰራዊት ሙስሊሚን ኣብ ኣረዋሕ ተባሂሉ ዝጽዋዕ ወሰን ከተማ መዲና ምስ በጽሑ፣ ሓያለ ተቐመጥቲ መዲና ተቐበልዎም። ኣላህ ንመልእኽተኛኡ ኣብ ልዕሊ ጸላእቱ ዘንጸባርቕ ዓወት ስለ ዘጓናጸፎ፣ መጠን ዘይብሉ ሓጎስ ገሊጹ። ኣሰይድ ቢን ሑደይር፣ ኣፈኛ ናይቶም ኣብኡ ዝተኣከቡ መእመና ብምዃን፣ ፈለማ ንኣላህ ኣመስገነ። ቀጺሉ፣ ኣብቲ ኲናት ምስኣቶም ዘይተሳተፉሉ ምኽንያት፣ እቲ ጉዕዞ ቃፍላይ ቁረይሽ ንምዕጋት ዝዓለመ ንኡስ ተልእኾ ጥራሕ ስለ ዝመሰሎም ምዃኑ ገለጸ። ኲናት ክካየድ ምዃኑ እንተዝፈልጥ፣ ድሕሪት ከም ዘይምተርፍ እውን ወሰኸ። ነቢይ መሓመድ ሰለላሁ ዐለይሂ ወሰለም ዘረብኡ ምስ ሰምዑ፣ ሓሳባቱ ከም ዝተቐበለ ንምግላጽ፣ ሰደቓተል ሓቅ ክብል መለሱ። ነቢይ መሓመድ ሰለላሁ ዐለይሂ ወሰለም ኣብ ርእሲ እቲ መንፈሳዊ ተልእኾኡ፣ ብወተሃደራዊ መዳይ እውን ኣብ ልዕሊ ጸላእቱ ዓቢ ዓወት ተጓናጺፉ ስለ ዝተመልሰ፣ ኣረኣእያ ጸላእቱ ከይተረፈ ተቐየረ። ጸላእቲ ኢስላም፣ ሙስሊሚን፣ ከምቲ ንሳቶም ዝሓስብዎም ዘይምዃኖም ተገንዘቡ። ብድሕሪ እዚ ኣጋጣሚ እዚ፣ ኣዝዩ ብዙሓት መዲናውያን ምስቲ ዓወት ዘይተርፍ ወገን ንምጽንባር ኢስላም ተቐበሉ። እዚ ድማ ፍናንን ሙስሊሚን ክብ ብምባል ኣብ ርእሲ ሓይሎም ሓይሊ ወሰኸሉ። እቶም ምሩኻት ኪናት ነቢ መሓመድ ሰለላሁ ዐለይሂ ወሰለም ናብ መዲና ምስ በጽሐ፣ ድሕሪ ሓደ መዓልቲ መዲና ኣተዉ። ሙስሊሚን ብኽንክን ንኽሕዝዎም ድማ ተላበዎም። ክንዲ ዝኾነ ንዓኣቶም ተምሪ በሊዖም፣ ንምሩኻት ግና እንጌረኦም ይህብዎም ነበሩ። ጉዳይ ምሩኻት ኲናት ዝምልከት። ጉዳይ ምሩኻት ኪናት ኣብ ታሪኽ ኢስላም ኣጋጢሙ ዘይፈልጥ ሓድሽ ክስተት ነበረ። ስለ ዝኾነ ነቢይ መሓመድ ሰለላሁ ዐለይሂ ወሰለም ንዕኦም ብዝምልከት ምስ ኣቡበከር ዑመር፣ ኣላህ ይርደየሉ፣ ዘተየ። ኣቡበከር ከምዚ ክብል ርእይቶኡ ሃበ፣ ኦ መልእኽተኛ ኣላህ፣ እዚኣቶም ደቂ ሓወቦታትና፣ ደቂ ዓድናን ዓሌትናን ኣሕዋትናን እዮም። ስለዚ ከም ርእይቶይ ጹልቃ ፋድያ ተቐቢልካ እንተ ኣፋኒኻዮም ይሓይሽ እብል። እቲ ካብኡ እንረኽቦ ኣታዊ ድማ ኣንጻር እቶም ካሕዳውያን ጸላእትና መደለቢ ሓይሊ ይኾነና። ምናልባት ኣላህ ናብ እምነቱ እንተመርሖም ከኣ ተወሳኺ ሓይሊ እዩ ንዓና። ነቢይ መሓመድ ሰለላሁ ዐለይሂ ወሰለም ናብ ዑመር ብምምላስ፣ ኦ ኢብነል ኸጣብ፣ ንስኻኸ እንታይ ትብል? በሎ። ዑመር ምስ ርእይቶ ኣቡበከር ከም ዘይሰማማዕ ጠቐሰ። ገለ ካብቶም ምሩኻት ፍሉጣት መራሕቲ ክሕደት ስለ ዝኾኑ ክስየፉ ከም ዝደሊ ገለጸ። ነቢይ መሓመድ ሰለላሁ ዐለይሂ ወሰለም ካብቲ ናይ ዑመር ርእይቶ ነቲ ናይ ኣቡበከር መረጸ። ንጽባሒቱ ዑመር ንመልእኽተኛ ኣላህ ክበጽሕ ምስ ከደ፣ ነቢይ ሰለላሁ ዐለይሂ ወሰለም ምስ ኣቡበከር ኮይኖም እናበኸዩ ጸንሕዎ። ብዘይ መጠን ተገሪሙ ድማ፣ ኦ መልእኽተኛ ኣላህ፣ ንዓኻን ንብጻይካን እንታይ ዘብክየኩም ዘሎ? ዘብኪ እንተኾይኑ ኣነ እውን ክበኪ፣ ምናልባት ብኽያት እንተኣብዩኒ ንኽበኪ ክቃለስ፣ ዘብክየኩም ዘሎ ጉዳይ ንገረኒ በለ። ነቶም ኣንጻር ሓቂ ዝተቓለሱ ከሓድያን ኣብ ክንዲ ምቕንጻል፣ ካብኣቶም ጾልቂ ምውሳዶም ዝግሰጥ ኣያ ካብ ኣላህ ከም ዝወረደ ነቢ መሓመድ ሰለላሁ ዐለይሂ ወሰለም ገለጸሉ። ما كان لنبي أن يكون له أسرى حتى يثخن في الأرض، تريدون عرض الدنيا والله يريد الآخرة، والله عزيز حكيم. ኣብ ምድሪ ኣብ ልዕሊ ተጻያት ኣላህ ዓቢ ቅዝፈት ክሳብ ዘውርደሎም ነቢ ምሩኻት ኲናት ክሕዝ ኣይግብኦን። ንስኻትኩም ሓለፋ ረብሓ እዛ ዓለም ትብህጉ፣ ኣላህ ግና ንዓኻትኩም እታ ዳሕረወይቲ ይደሊ። ኣላህ ከኣ ክቡርን ጥበባውን እዩ። ሕሉፍ ድንጋጌ ኣላህ እንተ ዘይነብር፣ ብሰሪ እቲ ዝወሰድኩሞ ከቢድ መቕጻዕቲ ምተንከፈኩም። ሱረቱል ኣንፋል። ሓደው ብልግሲ ብዘይ ጾልቂ ትለቅዎም፣ ወይ ከኣ ብጾልቂ ብፈዳ ተውጽዎም። ስለዚ እቲ ኣቐዲሙ ዝተዋህበ ፍርዲ ጹልቂ ናይ ምውሳድ ፈቓድ ስለ ዝነበሮ እዮም ካብ መቕጻዕቲ ድሒኖም። ንጸላእቶም ጌና ኣላሽ ከየበሉ፣ ነቲ ምድሪ ክሕደት ብምልእታ ከይተቋጻጸሩን ምሩኻት ኲናት ምሓዝ ግና ተገንሑ። ንሱ ጥራይ ዘይኮነ፣ እቶም ናብ መዲና ተኾብኪቦም ዝኣተዉ ኣባላት ሰራዊት ቁረይሽ ታራ ምሩኻት ኲናት ኣይነበሩን። ኣብዚ እዋን እዚ እንተዝኸውን፣ ዘመናዊ መቕጻዕቲ ሕጊ ንዓኣቶም ከም ገበነኛታት ኲናት ብምውሳድ ናይ ሞት ፍርዶም ንኽቕበሉ ናብ ፍትሒ መቕረቦም። እቲ ክኽፈል ዝተሓተ ጸልቂ ከከም ዓቕሞም ናይቶም ምሩኻት ካብ 4000 ደርሃም ክሳብ 1000 ደርሃም ይበጽሕ። ምሩኻት ናጻ ናይ ምልቃቕ ዝተጠቀሙሉ ካልእ ሜላ እውን ነበረ። ከም ዝፍለጥ ዝበዝሑ ካብ ደቂ መካ መሃይምነት ዘጥፉ እዮም። ብኣንጻሩ መዲናውያን ዘይጽሕፉን ዘየንብቡን ነበሩ። ስለ ዝኾነ፣ ዝኾነ ጹልቃ ንምኽፋል ገንዘባዊ ዓቕሚ ዘይብሉ ምሩኽ ናጻ ኮይኑ ቅድሚ ምልቃቑ፣ ን10 መዲናውያን ቆልዑ ምንባብን ምጽሓፍን ክሳዕ ዝኽእሉ ከስተምህሮም ይግደድ ነይሩ። እቶም ቆልዑ ምሉእ ብምሉእ ክጽሕፉን ከንብቡን ምስ ጀመሩ ኸኣ፣ እቲ ምርኮ ናጻ ይልቀቕ። ንኹነታቶም ገምጋም ብምግባር፣ ነቢ መሓመድ ሰለላሁ ዐለይሂ ወሰለም ብዘይ ዝኾነ ፍድያት ምሕረት ዝገበረሎም እውን ነይሮም። ዘይነብ ጓል ነቢ መሓመድ ሰለላሁ ዐለይሂ ወሰለም ነቲ ካብ ኣዲኣ ኸዲጃ ዝወረሰታ ስልማት ክሳድ ከፊላ ንኣቡል ዓስ በዓል ቤታ ናጻ ከም ዘውጸቶ እውን ይፍለጥ። ይኹን እምበር፣ ንኽብሪ ነቢ መሓመድ ሰለላሁ ዐለይሂ ወሰለም ክብሉ ሙስሊሚን ነታ ስልማት ክሳድ ናብ ዘይነብ መሊሶም፣ ንኣቡል ዓስ ብዘይ ጾልቂ ፈነዉ። ዘይነብ ናብ መዲና ንኽትስደድ ዝኾነ ዕንቅፋት ከይገብረላ ግና ቅድሚ ኩነት ገበሩሉ፣ ንሱ እውን ፈጸመ። ዛንታ ዘይነብ ናብ መዲና ዝገበረቶ ስደት ኣዝዩ ልቢ ዝትንክፍ እዩ። ነዊሕ ስለ ዝኾነ እውን ኣብዚ ኣይተጠቐለለን። ሱሄል ቢን ዓምር በቲ ኣንደበተ ርቱዕነቱ ዝፍለጥ ሓያል መዳሪ እዩ። ፍሉይ ክእለት ተጠቂሙ ኣንጻር ነቢ መሓመድ ሰለላሁ ዐለይሂ ወሰለም ዝገብሮ ዝነበረ መደረታት ሙስሊም ዝርስዕዎ ኣይኮኑን። እንተኾነ ዕጫ ብጾቱ ኣጋጢምዎ ተማሪኹ ተታሕዘ። እቲ ብቖራጽ ውሳኔታት ዝፍለጥ ዑመር፣ እቲ ሃተፍ ዘብል ሰራም ኣፉ ሱሄል ንኽሕተም ናይ ቅድሚት ኣስናኑ ክምሖ ኣመተ። ነቢ መሓመድ ሰለላሁ ዐለይሂ ወሰለም ግና ኣይተቐበሎን። ከምኡ ዘይገበረሉ ምኽንያት ተመሳሳሊ ሕነ ናይ ምፍዳይ ስጉምትታት ንምክልኻል ኣብ መዓልቲ ትንሳኤ ካብ ቁጥዐ ኣላህ ንምርሓቕን ምዃኑ እውን ገሊጹሎም። ስዒድ ብን ኑዕማን ኣብ መካ ዑምራ እናገበረ እንከሎ ብኣቡ ሱፍያን ተቐይዱ ዝተሓየረ ሙስሊም ነበረ። ዓምር ዝተባህለ ወዲ ኣቡ ሱፍያን ምስቶም ምሩኻት ስለ ዝነበረ ንዑ ብምፍናው ንስዒድ ቢን ኑዕማን ናጻ ኣውጽእዎ። ኲናት በድር ብመንጽር ቅዱስ ቁርኣን። እታ ብታራ ቁጽሪ ኣብ መበል ሻምናይ ምዕራፍ እትርከብ ሱረቱል ኣንፋል፣ ሰለባታት ኲናት፣ ብኣጋጣሚ ኲናት በድር ዝወረደት ሱራ እያ። ካብ ዕለት 17 ወርሒ ረመዳን ናይ ካልኣይ ዓመት ሂጅርያ ኸኣ ወረደት። ምናልባት ንዑ ዝበቅዕ መግለጺ እንተኾይኑ፣ ሱረቱል ኣንፋል ነቲ ኩነታት ብዝግባእ እትገልጽ በርቂ ኣምላኻዊ ሓተታ፣ ተጥሊቕ ኢላሂ እያ ክበሃል ይከኣል። ኣብታ ሱራ፣ ልዑል ኣላህ፣ ሙስሊምን ናብቲ ጌና ካብ ባህርያዊ ዘይተኣልየ ሓደ ሓደ ድኹም ጎንታቶም ከቕልቡ የዘኻኽሮም። ምኽንያቱ፣ ሓደ ብኹልንትናኡ ወሃ ዘበለ ስሙርን ንጹህን ሕብረተሰብ ክሃንጽ እዩ ዝድልዮ። እቶም ምእዙዛት ኣገልገልቱ፣ ቅዱስ ዕላማታቶም ንኽወቕዑ፣ በዒንቶም ዘይረኣይዎ ድጋፍ ከም ዝገበረሎም እውን የረጋግጹሉ። ብጅግንነትን ሓይልን ተዓዊትና ምባል ንገዛእ ርእሶም ከየታለሉ ክቕልቀል ዝኽእል ባእታታት ጃህራን ትምክሕትን ብኣግኡ ክቃለስዎ ይሕብሮም። ብኣንጻሩ፣ እቲ ዝድገፍ ንሱ በይኑ ሓደ ኣላህ ጥራሕ ምዃኑ ኣሚኖም ደገፍ ክሓቱ፣ ብኹልንትናኡ ንዕኡን ንመልእኽተኛኡን ክምእዘዙ የረድኦም። ኣላህ ብምቕጻል፣ ንቅዱስ ዕላማታት ናይታ መልእኽተኛኡ መሓመድ ሰለላሁ ዐለይሂ ወሰለም ኣንጻር ከሓድያን ዝፈነዋ መጥቃዕቲ ይገልጸሎም። ነቲ ዓቢ ዓወት ክጓናጸፉ ዘኽኣሎም ዝምስገን ባህርያቶም ከለልዩ እውን ይድርኾም። ልዑል ኣላህ ኣብታ ሱራ ንሙሽሪኪን፣ ኣምሰሉታት፣ መናፍቕያን፣ ኣይሁዳናውያን ምሩኻት ኲናት እውን ከይጠቐሰ ኣይሓለፈን። ንሳቶም ኣንጻር ሓቂ ደው ምባሎም ብምግላጽ፣ ነቲ ኣንፊቱ ዝሰሓተ መንገዲ ገዲፎም ናብ ኢዶም ብምሃብ ስዩም ከብሉ ይጽውዑ። ንጉዳይ ሰለባታት ኲናት ብምልዓል ድማ መሰረታዊ መትከላቱን ኣተሓሕዝኡን ከመይ ክኸውን ከም ዘለዎ ብንጹር ገሊጹ ኣሎ። ኣብ ግዜ ሰላም ኲናት ዝዝውተር ሕግን ስርዓትን እውን ነዲፉ ኣሎ። ሙስሊምን ዘይከምቲ ናይ ዘመነ ድንቁርና ኣብ ግዜ ኲናት ስነ ምግባር ኲናት ክሕልዉ ይእዝዞ። ነቶም ዘጥቅዖም ሓይሊ ጥራሕ ብምጥቃዕ ብኽብርታቶምን ሞራላቶምን ልዕሊ ማንም ምዃኖም ብግብሪ ከንጸባርቕዎ ይመኽሮም። ብኡ ድማ ኢስላም ካብ ክልስ ሓሳብ ዘይሓለፈ ስርዓት ዘይኮነስ ንሰዓብቱ ናብ ኩልንትናዊ ዕቤት ዝመርሕ መንገዲ ህይወት ምዃኑ ንመላእ ዓለም ኣጉሊሖም ንምርኣይ ይበቕዑ። ኣብኡ ተመርኲሱ ኸኣ ሰረት ናይቲ ንውሽጣውን ግዳማውን ዝምድናታት ዝቃለስ መትከል ይሃንጽ። ኣብ መበል ካልኣይ ዓመት ሂጅርያ ጾመ ረመዳን ከም ኣካል ግዴታዊ ስርዓት ኣምልኾ ክትግበር ተበየነ። ምስኡ ተተሓሒዙ ድማ ስርዓት ዘካት ንስኡናት ዝኽፈል ምጽወታ ክፍጸም ተደንገገ። እዚ ስርዓት እዚ ጾር ብዙሓት ስኡናት ስደተኛታት ማካ ከም ዘቃለለ ይፍለጥ። ሙስሊምን ዝጽምብልዎ ቀዳመይቲ ዒድ እታ ኣብ ወርሒ ሸዋል ናይ መበል ካልኣይ ዓመት ሂጅርያ ዘጋጠመት ነበረት። እዛ ዒድ እዚኣ ደድሕሪ እቲ ኣንጸባራቓዊ ዓወት ዝተጓናጸፉላ ኲናት በድር ብምግጣም ኣመና ማራኺትን ኣደናቒትን ፍጻሜ ይገብራ። እቶም ጸጋን ደገፍን ኣላህ ዘስተማቐሩ ሙስሊሚን ንውሽጦም ዝመልአ ፍስሃ ዕግበት ካብ ወጅሆም፣ ካብ ገጾም ይንጸባረቕ ነበረ። ካብ ኣባይቶም ብምውጻእ ብዓቢ ድምጺ "ኣላሁ ኣክበር፣ ኣላህ ዓቢ እዩ" እናበሉ እንኮነት ወይ ሓድነት እናመስከሩ፣ ንጸግኡን ደገፉን ድማ እናመስገኑ ናብቲ ናይ ሓባር መስጊዶም ኣምርሑ። ብርግጽ እታ ናይታ ዕለት እቲኣ ሰላት ዒድ ፍጻሜ መሳጢ ዝኾነ ትርኢት ከም ዝነበራ ዝከሓድ ኣይኮነን። ኣላህ ኣብ ቅዱስ ቁርኣኑ ከምዚ ክብል ይዛረብ። واذكروا إذ أنتم قليل مستضعفون في الأرض تخافون أن يتخطفكم الناس فآواكم وأيدكم بنصره ورزقكم من الطيبات لعلكم تشكرون. ከምኡ ድማ ኦ መእመና፣ ኣብ ምድሪ ውሑዳትን ድኹማትን ስኑፋትን ዝነበርኩምሉ እዋን ዘክሩ። ሰባት ከይጨውዩኹም ትፈርሁ ነበርኩም፣ ግንከ ንሱ ኣላህ ኣዕቒቡኩም፣ ብዓወቱ ደጊፉኩም፣ ምእንቲ ክተመስግኑ ኸኣ ካብቲ ጽፉፍ ሽሻያት ሂቡኩም። ሱረቱል ኣንፋል። ኣብ መንጎ በድርን ኡሑድን ዝተራእየ ወተሃደራዊ ምንቅስቓሳት። ኲናት በድር እቲ ኣብ መንጎ ሙስሊሚን ቁረይሽ ዝተኻየደ ፈላሚ ኲናት እዩ። ኣብዚ ኲናት እዚ ሙስሊሚን ወሳኒ ታሪኻዊ ዓወት ከም ዘመዝገቡ ፍሉጥ እዩ። ይፍተውዎም ወይ ይጽልእዎም ብዘየገድስ ሙስሊሚን ላዕለዎት ኢድ ሒዞም ብምውጻእ ኩሎም ቀቢላታት ኣዕራብ ተኣመኑ። ሙሽሪኪን ኣብ ቁጠባውን ሃይማኖታውን ረብሓታቶም ከቢድ ጉስጢ ጎሰሙ። ማዕረ ማዕሪኦም ድማ ኣይሁዳውያን ተቐመጥቲ መዲናን ከባቢኣን ብዓወታት ሙስሊምን ሕርር ኩምትር በሉ። ዓወት ሙስሊሚን ንሃይማኖታዊ ሽርሕታቶም፣ ቁጠባዊ ረብሓታቶም ብኣሉታ ስለ ዝጸሉ፣ ገስጋስ ሙስሊሚን ኣንጸራርዎም። ስለ ዝኾነ ክልቲኦም ወገናት ብሓይሊ ነድርን ቁጥዐን ተቓለሱ። لتجدن أشد الناس عداوة للذين آمنوا اليهود والذين أشركوا ولتجدن أقربهم مودة للذين آمنوا الذين قالوا إنا نصارى ذلك بأن منهم قسيسين ورهبانا وأنهم لا يستكبرون. وإذا سمعوا ما أنزل إلى الرسول ترى أعينهم تفيض من الدمع مما عرفوا من الحق يقولون ربنا آمنا فاكتبنا مع الشاهدين. وما لنا لا نؤمن بالله وما جاءنا من الحق ونطمع أن يدخلنا ربنا مع القوم الصالحين. فأثابهم الله بما قالوا جنات تجري من تحتها الأنهار خالدين فيها وذلك جزاء المحسنين. والذين كفروا وكذبوا بآياتنا أولئك أولئك أصحاب الجحيم. ብርግጽ ንመእመናቶም ዝበርትዑ ተጻባእቲ ኣይሁዳውያን፣ ከምኡ እውን እቶም ምስ ኣላህ መሻርኽቲ ዝገበሩ ብዙሕ ዝሄራውያን፣ ጣዖታውያን፣ ኣርማውያን፣ ከሓድያን ኮይኖም ክትረኽብዎም ኢኹም። ሱረቱል ማኢዳ። ኣብ ልዕሊ እዚኦም እተጠቕሱ ክልተ ጉጅለታት ዓብዱላህ ቢን ኣቢ ዝመርሖም ኣምሰሉታት እውን ነበሩ። እዞም ኣማራጺ ድሕሪ ምስኣኖም፣ ዝናኦምን ክብሮምን ንምዕቃብ ኢስላም ከም ዝተቐበሉ ኣምሲሎም ኣብ ማእከል ሙስሊሚን ዝዋስኡ ዝነበሩ መታለልቲ፣ ብዓወታት ሙስሊሚን ክሕጎሱ እዮም ኢልካ ምሕሳብ ዘይሕሰብ እዩ። እንተቶም ካብ ወሰናስን ከተማ መዲና ኣብ ኣግነታት ምድረ በዳ እናተቐመጡ ብዝምታን ዘረፋን ዝመሓደሩ በዳዊ ኣዕራብ፣ ንእምነትን ክሕደትን ብዝምልከት ዝኾነ ፈርዓ ኣይነበሮምን። ስግኣቶም ኣብ መዲና ሓደ ሓያል ኢስላማዊ ስርዓት ከይትንስእ እሞ እቲ ዝምታን ራስያን ዝረኽብዎ ረብሓታት ከይስእኑ እዩ። ምእንቲ እዚኦም ኣንጻር ኢስላም፣ ሙስሊምን ነቢ መሓመድ ሰለላሁ ዐለይሂ ወሰለም ብቕርሕንቲ ዝተላዕሉ። ሙስሊምን በቲ ዝረኸብዎ ዓወት ዝተፈጥረ ምቹእ ኩነታት ተጠቂሞም እምነቶም ከይስርቱ፣ እዞም ብኽቱር ሕርቃን ዝነደሩ ኣርባዕተ ጉጅለታት ተጻብእዎም። ገስጋስ ናይቲ ገምጋም ከም ብሓድሽ ዝትንስእ እምነት ኣብ ሓደጋ ኣትዎ። እቶም ተጻባእቲ ጉጅለታት ነናይ ገዛእ ርእሶም ቀይድታት ተጻብኦ ክጥቀሙ ድማ ተራእየ። ኣማኒ ተመሲሉ ኣብ ውሽጢ ሙስሊምን እናተንቀሳቐሰ ውዲታቶምን ተንኮላቶምን ዘስፍሕ ሳሕታዊ ጉጅለ ኣምሰሉታት ሙናፊቃን ሓደ ካብኦም እዩ። ኣይሁዳውያን ከኣ ተጻይነቶም ብጋህዲ ብምንጽብራቕ ዓስ ዓስ በሉ። ማካውያን እሞ ዘሎ ዕቑር ዓቕምታቶም ኣኽቲቶም ድምጺ ኢስላም ብምዕባስ ሕነ ስዕረቶም ክፈድዩ ምዃኖም ብወግዒ ኣወጁ። ድምር ናይቲ በዝን በትን ዝነተጎ ተጻብኦታት ከኣ ወተሃደራዊ ስጉምትታት ወሰደ። እቲ ነቲ ሙስሊሚን ክሃንጽዎ ህርድግ ዝብልሉ ዝነበሩ ስምን ዝናን ብኣሉታ ዝጸሉ ኲናት ኡሑድ ድማ ውጽኢታዊ። ኣብዚ ውጡር ሃዋሁ ሙስሊሚን ነቲ ሓደገኛ ኩነታት ብብልሒ ገጢሞም ናብ ረብሕኦም ንምቕያር ዝወሰድዎ ስጉምትታት ልዑል ኣገዳስነት ነበሮ። እቶም ዝተኻየዱ ናይ ቅድመ ጥንቃቐ ስጉምትታት ከኣ ልባዊ መሪሕነት ነቢ መሓመድ ሰለላሁ ዐለይሂ ወሰለም ብዛዕባ እቲ ኩነታት ዝነበሮ ምሉእ ንቕሓትን የርእየና። ወፍሪ ኣልኩደር። ድሕሪ ምዝዛም ኲናት በድር ንፈለማ እዋን ዝነፈሰ ስለያዊ ሓበሬታ ናብ ነቢ መሓመድ ሰለላሁ ዐለይሂ ወሰለም በጽሐ። ንሱ ድማ በኒ ሱሌማን በኒ ቁጣፋን ንሙስሊሚን ንምጥቃዕ ሰራዊቶም ይኣኻኽቡ ምህላዎም ዝሕብር እዩ። ነቢ መሓመድ ሰለላሁ ዐለይሂ ወሰለም ጌና ከይተበገሱ ኣብ ገዛእ መሬቶም ኣልኩደር ኣብ ዝተባህለ መስተዪ ማይ ጥሪቶም ሃንደበታዊ መጥቃዕቲ ፈነውሎም። በኒ ሱሌም ወረ ናይቲ መጥቃዕቲ ምስ ሰምዑ ጥሪቶምን ንብረቶምን ዛሕዚሖም ሃደሙ። ነቢ መሓመድ ሰለላሁ ዐለይሂ ወሰለም ናብ መዲና ቅድሚ ምምላሱ ኣብቲ ቦታ ንሰለስተ መዓልታት ጸንሐ። ከምቲ ልሙድ ሓደ ሕምሲት ናይተን ዝተማረኻ 500 ኣግማል ብምፍላይ እቲ ዝተረፈ ነቶም ተቓለስቲ መቓቐልዎ። ንነፍሲ ወከፍ ተቓላሲ ድማ ከክልተ ገመል በጽሖ። እዚ ፍጻሜ እዚ ድሕሪ ኲናት በድር ኣብ ሻውዓይ መዓልቲ ዘጋጠመ ክኸውን ከሎ፣ ኣብ ውሽጢ ወርሒ ሸዋል ናይ መበል ካልኣይ ዓመት ሂጅርያ ዝተኻየደ እዩ። ንነቢ መሓመድ ሰለላሁ ዐለይሂ ወሰለም ንምቕንጻል ዝተገብረ ፈተነ። ጽልዋ ናይቲ ኣብ ልዕሊ ማካውያን ዝወረደ ስዕረት ኣዝዩ ሰፊሕ ነበረ። ብሰንኩ ሓያለ ማካውያን ኣንጻር ሙስሊምን ብዝነበሮም ጽልእን ቅርሕንትን ይቕጽሉ ነበሩ። እዚ ስምምዕ እዚ ሕነ ናይ ምፍዳይ ድሌቶም በብእዋኑ እናዓበየ ከም ዝኸይድ ገበሮ። ነቲ ምንጪ ሕብረተሰብን ስርዓትን ክብሉ ዝገለጽዎ ነቢ መሓመድ ሰለላሁ ዐለይሂ ወሰለም ንምቕንጻል ድማ ክልተ ማካውያን ኣማልኽቲ ጣዖት ብውልቆም ተላዕሉ። ዑመር ቢን ወህብ ኣልጁምሒ ሓደ ካብቶም ብጭካንኦም ዝልለዩ ሕሱማት ማካውያን እዩ። ቅድሚ ናብ መዲና ምስዳዶም ኣብ ልዕሊ ነቢን ብጾቱን ዘይፈጸሞ በደል ኣይነበረን። ንሱ ምስ ሱፍያን ቢን ኡምሂያ ዝተባህለ ካልእ ጸላኢ ተራኺቡ በቲ ኩነታት ዘተየ። ካብዚ ተላዒሉ ዑምየር ንነቢ መሓመድ ክቐትል ነቲ ተማሪኹ ኣብ መዲና ዝርከብ ወሃብ ዝተባህለ ወዱ ክፈትሕን ዘለዎ ልዑል ድሌት ገለጸ። እንተኾነ ድሌቱ ከይፍጽም ዝዓግቶ ጾር ስድራ ቤትን ልቓሕ ከም ዘለዎ ጠቐሰ። ሳፍዋን ብወገኑ ብናይ ገዛእ ርእሱ ምኽንያታት ነቢ መሓመድ ሰለላሁ ዐለይሂ ወሰለም ተቐቲሉ ክረአ ዘለዎ ባህጊ ብምግላጽ ዑምየሪ ብሓቂ ነቲ ጉዳይ ንምፍጻም ዝተበገሰ እንተኾይኑ፣ ዕድኡ ክኸፍለሉን ንስድራ ቤቱ ክጥውረሉን ምዃኑ ሓበሮ። ዑምየሪ በቲ ኩነታት ተሰማሚዑ፣ ሳፍዋን ነቲ ምስጢር ክዕቅቦ ድማ ተላበዎ። ብድሕሪ እዚ ንሴፍ ብቐታሊ መርዚ ለቢሱ ተልእኾኡ ንምፍጻም ተበገሰ። መዲና ምስ ኣተወ፣ ናብቲ ነቢ መሓመድ ሰለላሁ ዐለይሂ ወሰለም ዝርከበሉ መስጊድ ኣምርሐ። እንተኾነ፣ ኣብ ድርኩኺት ናይቲ ማዕጾ ምስ በጽሐ፣ ዑመር ቢን ኣልኸጣብ ረኣዮ። እንታይ ሃቂኑ ከም ዝመጸ እውን ተረድኦ። ዑመር ናብቲ መስጊድ ቀዲሙ ብምእታው፣ ንነቢ መሓመድ ሰለላሁ ዐለይሂ ወሰለም ሓበሮ። ነቢ መሓመድ ሰለላሁ ዐለይሂ ወሰለም ከእትውዎ ስለ ዝኣዘዞ፣ ዑሜሪ ኣተወ። ንሰላምታ ኸኣ ኣንዒሙ ሰባሓን፣ ከመይ ሓዲርኩም በለ። ነቢ መሓመድ ሰለላሁ ዐለይሂ ወሰለም፣ ወዑሜሪ፣ ኣላህ ካብዚ ናትካ ሰላምታ ዝበልጽ ሰላምታ ብምሃብ ክብረት ሂብና እዩ። ሰላምታና ሰላም ህዝቢ ጀና፣ ሰላም ህዝቢ ገነት እዩ። ሓደርኩም ዘይኮነስ፣ ኣሰላሙ ዓለይኩም ኢና ንብል በሎ። ብምቕጻል፣ ናብዚ ዘምጸካ ጉዳይ እንታይ እዩ ዑሜሪ? ክብል ጠየቖ። ንሱ ድማ፣ ኣተሓሕዛ ናይቲ ዝተማኽረኸ ወዱ ከመይ ከም ዘሎ ክርኢ ከም ዝመጸ ገለጸ። ቀጺሉ ነቢ መሓመድ ሰለላሁ ዐለይሂ ወሰለም፣ እዚ ተሓንጊጥካዮ ዘለኻ ሴፍ ደኣ እንታይ ኢልካዮ ኢኻ? በሎ። ዑሜሪ ንሴፉ ተራገመ። ካብ ሴፍቶም ፋይዳ ከም ዘይረኽቡ ብምግላጽ፣ ዕላምኡ ክሓብእ ፈተነ። ነቢ መሓመድ ሰለላሁ ዐለይሂ ወሰለም ግና ኣትሪሩ፣ ሓቂ ተዛረብ፣ ንምንታይ ዕላማ ኢኻ መጺኻ? በሎ። ንሱ ድማ ዕላምኡ እቲ ኣቐዲሙ ዝበሎ ጥራሕ ምዃኑ ብንቕጽና ተዛረበ። ኣብዚ ግዜ እዚ መልእኽተኛ ኣላህ ሰለላሁ ዐለይሂ ወሰለም ዑሜሪ ምስ ስፍዋን ዝገበሮ ርክብ ናይ ክልቲኦም ዝርርባትን ዕላማ ጉዕዞኡን ፍትፍት ኣቢሉ ብምግላጽ፣ ነቲ ምስ ሰፍዋን ዝተማሳጠሮ ውዲት ኣቃልዖ። ዑሜሪ ነቲ ንሱን ካልኣዩን ጥራሕ ዝፈልጥዎ ምስጢር ነቢ መሓመድ ሰለላሁ ዐለይሂ ወሰለም ምፍላጡ ብዘይመጠን ተገረመ። ግዜ ከይወሰደ ኸኣ፣ ነቲ ካብ ሰማያት ዝምንጩ ወረ ክትነግረና እንከለኻ ኣይንኣምነካን ኔርና። እቲ ዝገልጸልካ ዝነበረ ራእይ እውን ንኽሕዶ ኔርና። ናብዚ ዝመጻኹሉ ህቀና ብዘይካይን ብዘይካ ስፍዋን ዝፈልጥ ሰብ የለን። ንዑ ዝሓበረካ ብዘይካ ኣላህ ካልእ ከም ዘይኮነ እምሕል ኣለኹ። ንስኻ ብርግጽ መልእኽተኛ ኣላህ ኢኻ። ነቲ ናብ ኢስላም ዝመርሐኒ ልዑል ኣላህ ድማ ምስጋና ይብጽሓዮ ብምባል ምስክርነቱ ሃበ። መልእኽተኛ ኣላህ ሰለላሁ ዐለይሂ ወሰለም ዑሜሪ ናብቲ ቅኑዕ መንገዲ ስለ ዝተመርሐ ባህ በሎ። ነቶም ኣብቲ ከባቢኡ ዝነበሩ ሙስሊሚን ድማ ከምዚ በሎም፣ ንሓውኹም ሃይማኖቱ መሃርዎ፣ ቅዱስ ቁርኣን እውን ኣቕርእዎ፣ ንዝተማረኸ ወዱ ድማ ፍትሑሉ። ሰፍዋን ብኣንጻሩ፣ ንፍጻሜ በድር ዘረሳዕኩም ብስራት ሕጂ ከምጸልኩም እየ እናበለ ንሰባት ብሓሶት ይጠብር ነበረ። ብተርባጽ ተመሊሱ ንመንገደኛታት እናረኸበ ብዛዕባ ዑሜሪ ይሓትት። ይኹን ደኣ እምበር፣ ሓደ መንገደኛ ዑሜሪ ከም ዘስለመ ሓበሮ። እዚ ወረ እዚ ፍጹም ዘይተጸበዮ መርድእ ብምንባሩ ክኣምን ኣይከኣለን። ምስኡ ከም ዝበተኸን ንዕኡ ዝህቦ ዝኾነ ረብሓ ከም ዘየልቦን ድማ ገለጸ። ዑሜሪ ግን መካ ተመሊሱ ናብ ኢስላም ክዕድም ጀመረ። ብጻውዒቱ ድማ ብዙሓት ማካውያን ኢስላም ተቐበሉ። ወፍሪ በኒ ቀይኑቃዕ። ነቢ መሓመድ ሰለላሁ ዐለይሂ ወሰለም ምስቶም ኣብ መዲና ዝነበሩ ኣይሁድ ዝኸተሞ ውዕል ኣቐዲምና ጠቒስናዮ ኢና። ነቢ መሓመድ ሰለላሁ ዐለይሂ ወሰለም ነቲ ዝኣተዎ ውዕል ኣኽቢሩ ብጥንቃቐ ተጓዓዘ። ብወገን ሰሓባ ኣንጻር እቲ ዓንቀጻት ናይቲ ውዕል ዝኾነ ጥሕሰት ከየጋጥም ካብኣቶም ዝድለ ኩሉ ፈጸሙ። ኣይሁድ ግና ንዝኣተዎ ውዕል ብምጥሓስ፣ ብምኽሓድን ብምኽዳዕን ነቲ ዘይበሊ ርኹስ ልምድታቶም ኣዘውተሩ። ከም መቐጸልታ እኩይ ባህርያቶም ምስ ዝተፈላለዩ ሰባት እናተማሳጠሩ፣ ሽግራት እናፈጠሩ ንመስርዕ ሙስሊሚን ክበታትኑ ህርድግ በሉ። ቀጺልና ካብ ውዲታቶም ሓደ ሓደ ኣብነት ንመልከት። ሽርሕታት ኣይሁድ። ሓደ መዓልቲ ሓደ ሺስ ቢን ቀይስ ዝተባህለ ኣይሁዳዊ ሽማግለ ብጥቓ ሓንቲ ደቂ ቀቢላታት ኣውሰን ኻዛሪጃን ዝነብሩዋ ጉጅለ ሙስሊሚን ሓለፈ። ንሱ ኣንጻር ሙስሊሚን ብዝነበሮ ክቱር ሕስድናን ተጻብኦን ዝልለ ሕሱም ከሓዲ ነበረ። እቶም በቲ ነዊሕ ጉዕዞ ዝወስድ ደማዊ ኲናት ዝፍለጡ ቀቢላታት ኣውሰን ኻዛሪጅን ኣብ ታሪኾም ንፈለማ እዋን ብኢስላም ሓቢሮም ብፍቕርን ምርድዳእን ክዕልሉ ምስ ተዓዘበ ካብ ልቡ ጓሃየ። ነዚ ምእማኑ ዝሰኣነ ትርኢት ፍጹም ክጻወሮ ስለ ዘይከኣለ ሓደ ውዲት ሃቀነ። ንሓደ ምስኡ ዝነብር ጎበዝ ንሳቶም ከየስተውዓሉን ዝዕልሎን ዝጻወቶን ተመሲሉ ምስኣቶም ክሕወስ ኣዘዞ። ኣብ መንጎ ዕላሎም ኣትዩ ብልዑል ጥበብ እቲ ናይ ቅድሚ እስልምና ደማዊ ታሪኾም ከዘክሮም ድማ ተላበዎ። እቲ መንእሰይ ከምቲ ዝተኣዘዞ ግዜን ኩነታትን መዝሚዙ ነቲ ኣብ መንጎኦም ዝተፈጸመ ኲናት ባዕስ ንምዝላፍ ዝጽሕፍዎ ዝነበሩ ኣባይቲ ግጥሚ እውን ጠቐሰሎም። ከምኡ ዝገበረ ኮነ ኢሉ ኣብ መንጎኦም ዕግርግርን ዘይምርድዳእን ንምፍጣር እዩ። ብተወሳኺ ነቲ ብሳላ ሃይማኖት እስልምና ዝተጓናጸፍዎ ሕብረ ቀቢላዊ ዝምድና በታቲንካ ሰላሞም ንምዝራግ እዩ ቀንዲ ዕላምኡ። እቲ መንእሰይ ነቲ ዝተበገሰሉ ዕላማ ብረቂቕ ጥበብ ኣብቶም ሰባት ኣስረጾ። ሃንደበት ክትዓት ተጓሃረ። ገለ ገለ ገሊኦም ናብቲ ናይ ቀደም ዕሙት ድንቁርናኦም ክምለሱ ዝደለዩ መሰሉ። ጃህራታትን ፍከራታትን ተላዕለ። ካብኣቶም ብሓይሊ ቃል ዝምጉቱ ዝነበሩ ሓደ፣ "እንተደሊኹም ሕጂ እውን ክንደግሞ እኮ ንኽእል ኢና" ክብል ተሰምዐ። እተን ብፍቕሪ ተወሃሂደን ዝጸንሓ ክልተ ጉጅለታት ተተፋናና። ኲናት ተላዒሉ ናብቲ ዝሰፍሐ ህዝቢ ክልሕም ሒደት ተረፎ። ይኹን እምበር፣ ነቲ ህጹጽ ኩነታት ነቢይ መሓመድ ሰለላሁ ዐለይሂ ወሰለም ተሓበረ። ነቢይ መሓመድ ሰለላሁ ዐለይሂ ወሰለም ሒደት ሙሃጅሪን ሒዙ ናብቲ ቦታ ብምምጻእ ነቲ ኩነታት ተዓዘቦ። ናብዚ ትሑት ደረጃ እዚ ምውራዶም ከኣ ብጥበብን ሰናይ ቃላትን ገሰጾም። ኦ ሙስሊሚን፣ ኣላህ፣ ኣላህ፣ እንታይ መጋባርያ እዩ እዚ? ልዑል ኣላህ ናብ ኢስላም መሪሕኩም፣ ብኡ ክብረት ሂቡኩም፣ መቑሕ ድንቁርና ሴሩልኩም፣ ካብ ክሕደት ኣውጺእኩምን ልብታትኩምን ኣስሚሩልኩም ከብቅዕ፣ እሞ ድማ ኣነ ኣብ መንጎኹም ብህይወት ከለኹ ናብቲ ቅድሚ ኢስላም ዝነበርኩሞ ኩነት ድንቁርና ክትምለሱ ዓገብ በሎም። እቶም ሙስሊሚን ንቓላት ነቢ መሓመድ ሰለላሁ ዐለይሂ ወሰለም ምስ ሰምዑ፣ እቲ ንምስትውዓል ዝደፈነ ጉልባብ ተቐጥቂጡሎም። እቲ ኩነታት ድፍኢት ሰይጣንን ጸላእቶምን ዝጠጅእዎ ስርሒ ምዃኑ እውን ተገንዘቡ። ነንሕድሕዶም ተሓቋቖፉ። ብምሉእ ተማእዛዝነት ኣላህን መልእኽተኛኡን ሰለላሁ ዐለይሂ ወሰለም ተመሪሖም ከኣ ብዕግበት ተፈላለዩ። ተግባራት ኣይሁዳውያን ከምዚ ካብኡ ዝበኣሰ ነበረ። ብመዓልቲ ኣመንቲ ሙስሊም ክረኣዩ ይፍትኑ፣ ብጸላም ድማ ተግባራት ከሓድቲ ይፍጽሙ። ብሓደ ሙስሊምን ዝእውድዎ ዕዳ ምስ ዝህልዎ፣ እምነት ኣቦታትካ ቅድሚ ምርሕራሕካ ስለ ዝሃብናካ፣ ሕጂ ክንመልሰልካ ኣይንግደድን ኢና ብምባል ከፋጥጡ ይፍትኑ። ብኣንጻሩ፣ እቲ ዘለቅሐ ሓደ ካብኣቶም ምስ ዝኸውን፣ ነቲ ልቓሕ ብቐትርን ለይትን ደጋጊሞም ብምጭናቕ ገንዘቦም ከይኣከቡ ኣይድቅሱን እዮም። ኣይሁዳውያን ቅድሚ ኲናት በድር ምስ መልእኽተኛ ኣላህ ሰለላሁ ዐለይሂ ወሰለም ዝኣትውዎ ተጻብኦታት ናይ ምውጋድ ውዕል እኳ እንተነበሮም፣ ብቐጻሊ ካብ ምጥሓስ ዓዲ ይወዓሉ። እንተኾነ፣ ነቢ መሓመድ ሰለላሁ ዐለይሂ ወሰለም ንኹሉ ተግባራቶም እናረኣየ ናብ ሓቂ እንተመርሖም ብዝብል ተስፋ፣ ከምኡ ድማ ሰላምን ጸጥታን ናብ ኩሉ ቦታታት ንምስፍሕፋሕ ሸለል ይብሎም ነበረ። ኣይሁድ በኒ ቀይቃዕ ዝኣተዎ ውዕል የፍርሱ። ሙስሊምን ብደገፍ ኣላህ ኣብ ኲናት በድር ኣንጸባራቓዊ ዓወት ክጓናጸፉ ምስ ተዓዘቡ፣ ኣይሁዳውያን ንተጻብኦኦም ኣዛየዱ። ሓፈሻዊ ብዝሒ ናይቶም ኣብ መዲና ዝቕመጡ ሙስሊሚን እናበዝሐ ምኻዱ ድማ ኣርዓዶም። ቅሬታቶም ካብዚ ንላዕሊ ክጻወርዎ ስለ ዘይከኣሉ፣ ተኸታታሊ ተጻብኦታት ብምፍጻም ቅኑዕ ትኹተኻታት ጀመሩ። እቲ ካብኣቶም ብኽፉኣቱ ብቐዳምነት ዝጥቀስ ኣይሁዳዊ ከዓብ ቢን ኣልኣሽረፍ ዝተባህለ ሰብ እዩ። ታሪኹ ጸኒሕና ክንምለሶ ኢና። ካብተን ሰለስተ ቀቢላታት ኣይሁድ፣ እታ ኣመና ሰራም ቀቢላ፣ ቀቢላ በይ ቀይንቁዕ እያ። ህዝቢ በይ ቀይንቁዕ ኣብ ማእከል መዲና፣ ከምቲ ብስሞም ዝጽዋዕ ከባቢታት ይነብሩ ነበሩ። ንመነባብሮኦም ብዝምልከት ሓጓዶ፣ ኣንጠረኛታት ወርቅን ዝተፈላለዩ ናይ ገዛውቲ ኣቑሑት ዝስንዑ ጥበበኛታት እዮም። ከምኡ ስለ ዝኾነ እዩ ካብ ኣባይቶም ብርክት ዝበለ ዕጥቂ ወይ መሳርያታት ኲናት ዝርከብ ዝነበረ። ኣስታት 700 ዝበጽሑ ተቓለስቲ ክህልዎም ከለዉ፣ ብድፍረቶም እውን ካብቶም ኣብ ምድሪ ዓረብ ዝነበሩ ኣይሁዳውያን ዝተፈልዩ እዮም። ነቲ ምስ ነቢ መሓመድ ሰለላሁ ዐለይሂ ወሰለም ዝኸተምዎ ናይ ምትሕብባር ተጻብኦ ናይ ምውጋድ ስምምዕ ዘፍርሱ ቀዳሞት ሰባት ከኣ ንሳቶም እዮም። በብዕለቱ ኩሉ መጋበርያ ዘበለ ስነ ስርዓት ዝጎደለ ፈጺምካ ክትጻወሮ ዘይከኣል እናኾነ መጸ። ሽግራት ይፍጠሩ፣ ብሙስሊሚን ይባጨዉ። ካብ ዕዳጋታቶም ክሽምቱ ንዝመጹ ድማ ዋጋታት ብምንሃር ከየናሕሰዩ ይሃስይዎም። ካብዚ ሓሊፎም ኣብ ደቂ ኣንስትዮኦም በደላት ከውርዱ ምዃኖም የፈራርሕዎም። ተጻባኦታቶም እናዓበየ ምስ መጸ ግና፣ ነቢ መሓመድ ሰለላሁ ዐለይሂ ወሰለም ኣብ ሓደ ቦታ ኣኪቡ ኣዛረቦም። ኣቡ ዳውድን ካልኦትን ኣብ ዝሰነድዎ ሓዲስ፣ ኢብን ዓባስ ከምዚ ይብል፣ መልእኽተኛ ኣላህ ንቁረሽ ኣብ በድር ስዒሩ ናብ መዲና ምስ ተመልሰ፣ ናይ ኣይሁዳውያን ኣብ ዕዳጋ በኒ ቀይኑቁዕ ኣኪቡ ከምዚ በሎም፣ ኦ ህዝቢ ኣይሁድ፣ ብሰንኪ ተግባራትኩም ከምቲ ንቁረሽ ዘጓነፉ ምዕጫ ከየጓነፈኩም እንከሎ፣ ሃየ ናብ ደንበ ኢስላም ተጸንበሩ። ንሳቶም ከኣ ከምዚ ክብሉ መለሱ፣ ኦ መሓመድ፣ ነብስኻ ኣይተታልል፣ ተመኩሮ ኲናት ምስ ዘይብሎም ውሑዳት ቁረሽ ኢኻ ዝተዋጋእካ። ምሳና ክትገጥም እንተደሊኻ ግን፣ ንሕና ዘይጸዓዱ ህዝቢ ምዃንና ፍለጥ። ብርግጽ ቅድሚ ሕጂ ምስ ከማና ዝኣመሰሉ ኣህዛብ ፈጺምካ ኣይተጋጠምካን። ልዑል ኣላህ ነዚ ኣመልኪቱ ነዛ ትስዕብ ኣያ ኣውረደ። قل للذين كفروا ستغلبون وتحشرون إلى جهنم وبئس المهاد. قد كان لكم آية في فئتين التقتا، فئة تقاتل في سبيل الله وأخرى كافرة يرونهم مثليهم رأي العين، والله يؤيد بنصره من يشاء، إن في ذلك لعبرة لأولي الأبصار. ኦ መሓመድ፣ ነቶም ዝኸሓዱ ክትሰዓሩን ኩላትኩም ኣብ ገሃነብ ክትእከቡን ኢኹም። ብርግጽ መንጸፍኩም መዕረፊኹም ከፍአ በሎ። ድሮ ብተን ኣብ ኲናት በድር ዝገጠማ ክልተ ጭፍራታት ሰራዊት ትእምርቲ ዓበይቲ መርትዖታት ኣለኩም። እታ ሓንቲ ኣብ መንገዲ ኣላህ ትዋጋእ፣ እታ ካልእ ድማ ዝኸሓደት ጭፍራ እያ። ንሳቶም ንምእመና ዋላ እኳ ብዝሒ ሰራዊት ጸላእቶም ሰለስተ ዕጽፊ ናይ ብዝሖም እንተነበረ፣ በዒንቶም ዕጽፊ ብዝሖም ጥራሕ ኮይኖም ይረኣዩ። ኣላህ ድማ ነቲ ንሱ ዝደለዮ እዩ ብዓወቱ ዝድግፍ። ኣብዚ ኸኣ ነቶም መስተውዓልቲ ምህሮ ኣሎ። ሱረቱል ዒምራን። በቲ በኒ ቀይኑቁዕ ዝሃብዎ ምላሽ ብቓልን መንፈስን ኲናት ምስ ምእዋጅ እዩ ዝቑጸር። እንተኾነ፣ ነቢ መሓመድ ሰለላሁ ዐለይሂ ወሰለም ንገዛእ ርእሱ ብምግታእ፣ ሙስሊምን ብዓቕልን ተጻዋርነትን ንግዜ ክጽበዩ ተላበዎም። ኢብን ልሃሽም ንኣቡ ጼን ብምጥቃስ ኣብ ዘመሓላለፎ ጸብጻብ፣ ሓደ መዓልቲ ሓንቲ ዓረባዊት ሰበይቲ ዝሽየጥ ኣቕሓ ሒዛ ናብ ዕዳጋ በኒ ቀይኑቁዕ ብምምጻእ ሸጠቶ። ስርሓ ወዲኣ ኣብ ጥቓ እንዳ ሓደ ሰራሕ ወርቂ ኮፍ ምስ በለት፣ እቶም ኣብኡ ዝነበሩ ንጉልባብ ገጻ ክቐልዑ ደለዩ። ንሳ ድማ እምቤታ ኣፍለጠት። እቲ ኣንጠረኛ ወርቂ ግና ከይተፈለጣ ንታሕተዋይ ጠረፍ ናይ ክዳና ምስ ናይታ ድሕሪት ኣሰሮ። ክትከይድ ምስ ተንስአት፣ ሕፍረታ ስለ ዝተቐልዐት ብስንባደ ኣእወየት። ንሳቶም ከኣ ክስሕቕዋ ጀመሩ። እታ ሰበይቲ ዓቕሚ ስለ ዘይነበራ፣ ክዳና ኣዐርያ ክትከይድ ተበገሰት። ነቲ ኩነታት ዝረኣየ ሓደ ሙስሊም ሰብኣይ በቲ ፍጻሜ ተቖጢዑ ስምዒቱ ክቆጻጸር ስለ ዘይከኣለ፣ ነቲ ኣይሁዳዊ ኣንጠረኛ ብምጥቃዕ ኣብቲ ቦታ ቀተሎ። ኣብቲ ከባቢ ዝነበሩ ኣይሁድ ከኣ ናብቲ ሙስሊም ሰብኣይ ብሓባር ወሪሮም ቀተልዎ። ብድሕሪ እዚ ስድራ ቤት ናይቲ ዝተቐትለ ሙስሊምን ሰብኣይ ደገፍ ሙስሊምን ሓተቱ። በዚ ኣጋጣሚ እዚ ኣብ መንጎ ሙስሊምን በኒ ቀይኑቁዕን ግጭት ተኸሰተ። ክርደና፣ ምንብርካኽን ምብራርን በኒ ቀይኑቁዕ። ነቢ መሓመድ ሰለላሁ ዐለይሂ ወሰለም ንተግባራት በኒ ቀይኑቁዕ ብዙሕ ግዜ ዕሽሽ ኢሉ ብምሕላፍ ዝከኣል ግዜ ሂብዎም እዩ። ስለዚ ግና ክጾሮም ደይደለየ። ስለዚ ቀዳም ዕለት 15 ሸዋል ናይ መበል ካልኣይ ዓመት ሂጅርያ ኣብ መዲና ንኣቡ ሉባባ ኢብን ዓብዱል ሙንዝር ወኪል ንስርሒት ወፈረ። ኣብቲ ሃምዛ ቢን ዓብዱል ሙጣልብ ንሰንደቕ ሙስሊሚን ጨቢጡ ዝወፈረላ ስርሒት፣ ሰራዊት ኣላህ ብመልእኽተኛኡ እናተመርሐ ናብ ዕርድታት በኒ ቀይኑቁዕ ገስገሰ። الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. الرحيق المختوم። ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑላማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶምን። ቦታን ባህርን ቀቢላታት ኣዕራብ። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك